ኣብ ዕቤትኪ፣ ኣብ ስራሕኪ፣ ንምዕባለ፣ ኣብ ሽግርኪ፣ ኣብ ስራሕኪ፣ ኣብ ዕቤትኪ፣ ንምዕባለ፣ ትትነበርና ሎሚ ኮነኪ። ገሌና ዘንግኺ፣ ገሌና ሰንደኪ፣ ገሌና ንፋስኪ፣ ትጽንብርና ኩሉ ንኾነልኪ፣ ትጽንብርና ኩሉ ንኾነልኪ። ከዋኽብቲ ዲና ሰማይ ክነደምቕ፣ ብሊሕ ብሊሕ ንብል ለይቲ ክኽደምቕ። ዕምባባታት ኢና በበይኑ ሕብርና፣ ቀትሪ ክነጸብቕ ሓደ ልቢ ኮይና። ከም ባሕሪ ንፋስን ዝሰማምዐልና፣ ከም ማይን ከም ጸባን ዘይፍለ ውህደትና፣ ኩሉ ንዓኺ ንኸውን ንሕና። ኣለና ዓድና ቅጥኒ ተቐይርና፣ ናብ ቁሪ ናብ ዛሕሊ፣ መዓለማ ናብ ፍሉይ ንኾነኪ ልብሲ። ኣለና ዓድና ኣብ ሕምባበ ጉያ ኣርክብ ከይትተርፍ፣ እግርኺ ንቕየር ዕቤትኪ ክቕልጥፍ። ኣለና ዓድና። ኤረይ ዓደይ፣ ኤረይ ዓደይ። ከፍታ ንዘለል ጸናቢርና ሓይሊ፣ ኣድማስ ሰገርና ተቐይርና ንህቢ፣ ንሕና ብትሕቴኺ ልዕሌና ክሰፍሪ። ኩሉ ንኾነልኪ ስጋ ክትደልኪ፣ ብሩህ መጻኢ ሓምላይ ክኾነልኪ። ወለንታዊ ተበግሶን ሓባራዊ ስራሕን ካብ ዝድነቕ ክብርታት ስራሕ ሕብረተሰብ ኤርትራ እዩ። በቲ ሃብታም ባህሊ ብዙሕን ኣደናቕን ታሪኽ ተፈጺሙ፣ ድንቂ ስራሕ ተሰሪሑ፣ ዘሐብን ውጽኢት እውን ተሓፊሱ። ምእኩል ፍረ ስራሕ ንኹሉ እዩ ዝስሕብ፣ ክብጻሕን ክጥመትን እውን ይዕድም። ካብ ብዝሒ ዓይነት ዝያዳ ይምስጥ። ኣብ ዘይነበረን ኣብቲ ዝኸበደን ቦታ ምስ ዝኸውን ከኣ ክብደቱ ይውስኽ። ንነዊሕ ዓመታት ሕዳሰ ጽርግያን ኣገልግሎት መጓዓዝያን ተሓሪሙ ዝጸንሐ ከባቢታት መስተርሆት ምስ ዝረክብ፣ ቅድም ቀዳድም ንተጠቃሚ፣ ድሕሪኡ ኸኣ ንኻልእ ኣካል ሕብረተሰብ ተመስጦ ይፈጥረሉ። እዚ መደብ ነዚ ሓሳብ ክድህስስ እዩ። ከም ሰማይን ምድርን ንሕና ምሳኺ ብኺዳን ንኸውን፣ ትኾንና ወፀሓይና ንሕና ንዓኺ ድባብ ክንኸውን። ከም ሰማይን ምድርን ንሕና ምሳኺ ብኺዳን ንኸውን፣ ትኾንና ወፀሓይና ንሕና ንዓኺ ድባብ ክንኸውን፣ ንሕና ንዓኺ ድባብ ክንኸውን፣ ንሕና ንዓኺ ድባብ ክንኸውን፣ ድባብ ክንኸውን። ኤረይ ዓደይ፣ ኤረይ ዓደይ። ከፍታ ንዘለል ጸናቢርና ሓይሊ፣ ኣድማስ ሰገርና ተቐይርና ንህቢ፣ ንሕና ብትሕቴኺ ልዕሌና ክሰፍሪ። ኩሉ ንኾን። ሓደ ጉጅለ ወኪል ኣገልግሎት ዜና ዞባ ደቡብ ካብ ማእከላይ ቦትኡ ተበጊሱ ናብ ሓደ ናይ ልምዓት ቦታ ኣርሒቑ ተጓዒዙ። ዕላማ እቲ ስራሕ መገሻ ፍሉይ መደብን ዓሚቕ ዝትሕዝቶን ፍጻሜ እዩ ክስንድ። እቲ ጉዕዞ ነዊሕ እዩ። እቲ ጉጅለ ካብ መንደፈራ እዩ ተበጊሱ። ናብ ሓንቲ ካብ 12 ንኡሳን ዞባታት ደቡብ ኣቕኒዑ። እታ ንኡስ ዞባ ካብ ኣስመራ 135 ኪሎ ሜተር ርሒቓን ኣብ ጥርዚ ወሰን ደቡባዊ ከበሳን እያ ትርከብ። ብጥንታዊ ቅርስታት መጠራ ወይ በለው ከለው እውን ከኣ ትፍለጥ። ብሰሜን ምስ ዓዲ ቀይሕን ሰሜናዊ ቀይሕ ባሕርን፣ ብምዕራብ ምስ ጾሮና፣ ብምብራቕን ደቡብን ከኣ ምስ ኢትዮጵያ ትዳቦብ። እምባ ሶይራ እቲ ካብ ጽፍሒ ባሕሪ 3013 ሜተር ዝበረኸ እምባ ኣብቲ ንኡስ ዞባ ይርከብ። መነባብሮ ህዝቢ እቲ ንኡስ ዞባ ማሕረስን መጓሰን እዩ። ኣብ ትሽዓተ ምምሕዳር ከባቢ ዝምእከላ ልዕሊ 118 ዓድታት ትሓቁፍ። ኣስታት 80,000 ነበርትን ኣለውዋ። ንኡስ ዞባ ሰንዓፈ። ዕላማ ናይቲ ጉዕዞ ንመነኮሴቶ ማእከል ዝገበረ እዩ። ምረቓ ሓድሽን ዝተሓደሰን ጽርግያ፣ በቲ ካልእ ኸኣ ምጅማር መጓዓዝያ ሓራት ናብ ርሑቕ ጫፋትን ምንጽብራቕን ተልእኾ ነበሮ። ብኺዳን ንቐውም ትኾንና ወፀሓይና፣ ንሕና ንዓኺ ድባብ ክንኸውን፣ ንሕና ንዓኺ፣ ንሕና ንዓኺ፣ ንሕና ንዓኺ፣ ንሕና ምሳኺ፣ ምሳኺ፣ ንሕና ምሳኺ፣ ምሳኺ፣ ንሕና ምሳኺ፣ ምሳኺ። ንኡስ ዞባ ሰንዓፈ ሓደ ካብቲ ግዳይ ወራር ወያነ ዝኾነ ከባቢታት ኤርትራ እዩ። ከም ዞባ ኲናት እውን ንነዊሕ ዓመታት ኣብ ትሕቲ ከቢድ ስግኣት ጸኒሑ። መነባብሮ ህዝቢ እውን ብእኡ ክጽለው ናይ ግድን ነይሩ። ኣንጻር ብድሆታት እናገጠመ ህይወቱ ዝመርሕ ጻዕራም ህዝቢ ግን ብዘጓነፎ መሰናኽል ከይተበደሀ ህይወቱ እኳ ይመርሕ እንተነበረ፣ እቲ ዘጓነፎ ብድሆታት ግን ቀሊል ኣይነበረን። ዓይነት ህይወቱ ከመሓይሽ፣ ናብርኡ ከማዕብል፣ ብዓቢኡ ድማ ኣብ ገስጋስ ልምዓታዊ ንጥፈታት እጃሙ ከበርክት ኣይከኣለን። ብኸምቲ ኣብ ፋለማይ መድረኽ ናጽነት ዝተበገሶ ክቕጽል ኣይከኣለን። ውሑስን ኣተኣማማንን ቀረብ ማሕበራዊ ኣገልግሎት እውን ክረክብ ይኽእል ኣይነበረን። ብድሆታቱ ልዕሊ ምጽዋር እኳ እንተነበረ፣ ብዘይሕለል ዓቕልን ዘይጉሕጓሕ ጽንዓትን ስኑ ነኺሱ ሓሊፍዎ እዩ። ልክዕ ኩላትና ከም ንርድኦ፣ እዚ ከባቢታት እዙይ እንካብ ነዊሕ ግዜ ዶብ ምስ ምዃኑ፣ ምስቱ ዝበዝሕ ግዜ ናይ ሰላም ዝውሕዶ ዝነበረ ቦታታት ስለ ዝኾነ፣ ነዊሕ ግዜ ካብ ሳልሳይ ወለዶ ቅድመይ ዝነበሩ ዓበይቲ ብዛዕባ እዚ ጽርግያ እዙይ ካብ ክንደይ ዓመታት እዮም ዛረብሉ ጸኒሖም። ብመንግስቲ እውን ተቐባልነት ይርከበሉ ነይሩ እዩ። እንተኾነ ግን እዚ ከባቢ ብሰንኪ ዶብ ምዃኑ ናይ ጸላእቲ ታት ስለ ዝነበረ፣ ሻዕ ሎሚ ብትጽቢት ኢና ጸኒሕና። ጸገም ናትና ርዱእ እዩ። ካብዚ ንሰንዓፈ ክነፍር እንተ ደኣ ኮይና ክንምለስን ክንከድን 8 ሰዓትን ፈረቓን ወይ 9 ሰዓት እዩ ዝውድአልና ነይሩ። ኣብዚ ሎሚ ግዜ ቁሩብ ኣብዚ ክልተ ሰለስተ ዓመት እዚ ናይ ሰራዊት ናይ ስንቂ ዝመላለሳ ማካይን ስለ ዝተረኸባ ኣብዚ ቁሩብ ዓመት ወይ 2 ዓመት እዚ ቁሩብ እፋይ ተረኺብና እምበር ብሓቂ ሕማቕ ኢና ነይርና። እቲ ንሱ ጥራሕ ዘይኮነ ምሉእ ዘይጉዱእ ህዝቢ ሃንቃ ናይ ትራንስፖርት ነይርዎ፣ ሃንቃ ናይ መጓዓዝያ ነይርዎ። እዚ ቦታ እዚ ከዓ ኣብዚ ግዜ ከምትብለኩም ብሰንኪ ሰባት እምበር እቲ ቀደም ናይ መጀመርያ ሓውሲ ከተማ ዓይነት እዩ ነይሩ። ምስ ከምኡ ዳርጋ ብዙሕ ድልየት ናይ መጓዓዝያ ነይሩ። በቲ ኢሉ በቲ ኢሉ ድሕሪ ክንደይ ግዜ ጥርዓን፣ ድሕሪ ክንደይ ግዜ ምምልላስ፣ ድሕሪ ክንደይ ግዜ ጸገምና ምሕባር ኣብ ተገብረ ኣኼባታት ብዛዕባ መጓዓዝያ እዩ ዝረብ ነይሩ። ግዜን እዋንን ፈቒድዎ ናይ ሃዋር ሰላምታ ዝተረኽበሉ ግዜ ከዓ ሎሚ እዚ ብርሃን እዚ ርኢና ኣለና ማለት እዩ። በትምህርቲ እንተ ደኣ ኮይኑ ምስቲ ናይ ራሕቂ መጓዓዝያ መማህራን ሶኒ ከይዶም ወይ ከዓ ዓርቢ ከይዶም ሰሉስ ረቡዕ ዳርጋ ዝምለስሉ ግዜ ይበዝሕ። እቲ ጠንቂ ከዓ ካብ ርሑቕ ስለ ዝመፁ ናይ መጓዓዝያ ጸገማት ጸኒሑና እዩ። ክተርፍ እግሪ ክንቕየር ዕቤት ክቕጥብ ኣለና ዓድና። ኤረይ ዓደይ፣ ኤረይ ዓደይ፣ ከፍታ ንዘለል ጸናቢርና ሓይሊ፣ ኣልባስ ሰገርና ተቐይርና ንህቢ፣ ንሕና ብትሕቴኺ ልዕሌና ክሰፍሪ። ኩሉ ንኾነልኪ ስጋ ክትደልኪ፣ ብሩህ መጻኢኺ ሓምላይ ክኾነልኪ። ኤረይ ዓደይ፣ ኤረይ ዓደይ። ኣብቲ ጸበባኺ፣ ኣብቲ ጭንቅምኪ፣ ክሳድ ጽዑት ገይሩ እናወደቖ ዘንጊ። ዒና ደው ዝበልና፣ ተቐይርና ሓጺን፣ ዓነው ዘበልናዮ ሽግር ንኸኽትም። ኩሉ ንኾነልኪ ከም ኢደ እግርኺ፣ ፍጥነትኪ ክውስኽ ናህሪ ሕምባብኺ። ንሕና ክራማትኪ እቲ ስራሕ ኣብ ኩሉን ብኹሉን ክኸውን እዩ ተወጢኑ። ሓምለ 2023 ምምሕዳር ከባቢ ገለባ ጩራ ብርሃን ሪኦም። እቲ ዓመታት ተሓሪምዎም ዝነበረ ኣገልግሎት መጓዓዝያ ተዋዲዱሎም። ተስፍኦም ቀሪቡ፣ ጽርግያ ተደላዲሉ፣ ንኣውቶቡሳት ቅሩብ ኮይኑ፣ መንግስቲ ብህዝባዊ ኣገልግሎት መጓዓዝያ ሓራት ኣዋደደሎም። ኣውቶቡስ ሓራት ካብ ከተማ ሰንዓፈ ናብ ገለባ በጽሐት። ግድልን ሽግርን ነበርቲ ገለባ መስተርሆት ረኺቡ፣ እፎይ ከኣ በሉ። ናብ ኩሉ ማሕበራዊ ኣገልግሎት ክረኽቡ በቕዑ። ዝተፈላለየ ሕቶታት ተመለሰሎም። እዚ ጅማር እዚ ንኻልኦት እውን ብልጭታ ብርሃን ኣርኣዮም። ሓደ ዓብዪ ማሕበር ኣብ 1993 ዝተመስረተ ማሕበር ልምዓት መነኩሰይቶ ዝበሃል ነይሩና። ድሓር ምስቲ ኩሉ ዝፈልጦ ናይ 98 ዝመፀና ኣጋጣሚ ግን ንግዜኡ ደስኪሉ ጸኒሑ። ከም ብሓድሽ ኣብ 2007 ሽም ብምቕያር ማለት ኣዕቢናዮ ማለት እዩ። ማሕበር ምትሕግጋዝ ልምዓት ሩባ ዛራ መነኩሰይቶ ብዝብል ንሸውዓተ ዓድታት ዝጥርንፍ ገይርና ሕጋዊ ሰብነት ከም ንረክብ ገይርና። ካብቲ ሰዓት እቲ ጀሚርና ብዛዕባ እዛ ጽርግያ እዚኣ ክንሰርሕ ኢና ጸኒሕና። ድሕሪ ባይታ ናይ ጽርግያ እዚ እንካብ ዝስራሕ ኣስታት 56 ዓመት ዝገበረ ጽርግያ እዩ። እዚ 56 ዓመት ዝገበረ ጽርግያ ክሳብ ናጽነት ዝነበረ ሓውሲ ይሰርሕ ጸኒሑ፣ ኣብ ናጽነት እውን ክሳብ 1998 ጽቡቕ ኣገልግሎት እዩ። መነኩሰይቶ እውን ኣሰር ገለባ ዝሰዓበ ምምሕዳር ከባቢ እዩ። ምምሕዳር ከባቢ መነኩሰይቶ ንዓድታት መነኩሰይቶ፣ ዓዲ ብሌኖ፣ ሳዕሲዕ፣ ገረዓና፣ ኮለት፣ ዓዲ ሰራው፣ ዓዲ ብጽሖ ዝበሃላ ዓድታት ትሓቁፍ። ካብ ሰንዓፈ 30 ኪሎ ሜተር ርሒቓ ትርከብ። እቲ ህዝቢ እውን ኣዝዩ ከቢድ ሽግር መጓዓዝያ ጸኒሕዎ። መስገደላት ክሓልፍ ይግደድ ነይሩ። ነቲ ሽግር ከም ሽግር ኣቐሚጡ ደው ኣይበለን። ናብ ፍታሕ ኣቕኒዑ። ነበርታ ተወዲቦም ናብ ስራሕ ኣምርሑ። ካብ 15 ጥቅምቲ ኣትሒዞም ምስ ዋልታ ሰሚሮም ምስ ሓይልታት መኸተን ልምዓትን። ምምሕዳር ከባቢ መነኩሰይቶ ነቲ ጽርግያ ናብ ብቑዕ ቁመና መለስዎ። ኣስፍሕዎ፣ ንኣውቶቡሳት ምቹእ ቀየርዎ። ብሓበን ሰሪሖም ምስ ዛዘሙ ናብ ካልእ ምዕራፍ ሰገሩ። ኣውቶቡስ ህዝባዊ መጓዓዝያ ሓራት ናብቲ ቦታ በጽሐት። ጾር ርብዒ ዘመን ተቐንጠጠ። ሽግርን ግድልን ደቂ ኣንስትዮ ብዓቢኡ ነፍሰ ጾራትን ሓራሳትን ተወገደ። ጽምብል እውን ተወደበ። ነቲ ዓቢ ስራሕ ዝዳረግ ክብሪ ተሰርዐ። ድርብ ክኸውን እውን ተሓስበ። ብዘይካ ምረቓ ጽርግያ ብዛዕባ እቲ ቤት ትምህርቲ እውን ካልእ መደብ ተዋደደ። ኣብ ወርሒ 5 2022 ህዝባዊ ኣገልግሎት ቴክኒክ ናይ ዞባ ደቡብ ነቲ ዝነበረ ጽርግያ ህይወት ከም ዝህልዎ ገይሮሞ ናብ ንቡር መሊሶሞ። ንሕና ግን ካብ ቅድም ጀሚርና ካብ 93 ነዚ ልምዓት እዚ ንሰርሕ ስለ ዝነበርና፣ ነዚ ንሶም ህይወት ዝመለስሉ ከመይ ገይርና ንዝኾነት መጓዓዝያ ቀሊል ከም ዝኸውን ገይርና ክንሰርሖ ከም ዘለና ጽዒርና። ስለዚ ማሕበር ምትሕግጋዝ ልምዓት ሩባ ዛራ መነኩሰይቶ ኣብ ውሽጢ ሃገር ዘለዋ ወይ ዘለዉ ተወለድቲ ብማሕበር ከም ዝጥርነፉ ገይርና። ኣብ ሰንዓፈ፣ ኣብ ዓዲ ቀይሕ ጨንፈር ከም ዘቖሙ ገይርና። ደቂ ኣምሓራን ካልእን ከኣ ኣብ ኣስመራ ከም ዝጥርነፉ ገይርና። ብዓብዪ እታ ኣደ ማሕበር ኣብ ውሽጢ እዚ ዓዲ ዘላ እያ ማለት እዩ። ካልኦት ማሕበራት እውን ጨናፍር ኮይነን ኣብ ደገ ክቖማ እኳ እንተጸዓርና፣ ከምቲ ዝጸዓርናዮ ኣይተዓወትናን። ራእይ ኣተሓሳስባ ናይ ሰብ ብዙሕ እዩ። ጸገም ናይ ዓዲ ኩሉ ግዜ ነቲ ዝቐረበ እዩ ዝረኣዮ። ከምዚ ሓዊ ንዝቐረቦ ዘሞቖ፣ ጸገም ዓዲ ኸኣ ንዝቐረበ ስለ ዝኾነ፣ እቲ ጸገም ናይ ዓዲ ክሳብ ክንደኡ ኣይተረድኦምን ድዩ ካልእ እዩ፣ ከም ዝሓሰብናዮ ኣይኮነልናን። ግን ውሑዳትን ብርኩት ገንዘብ ዝህቡን ደቂ ዓዲ ግን ኣይሰኣናን። ስለዚ እዚ ካብኣቶም ዝረኸብናዮ ብርኩት ገንዘብን ነፍሲ ወከፍ ወርሓዊ 10 ናቕፋ እነዋጽኦን ናይ ስልዒት ወሲኽና፣ እዚ ጽርግያ እዚ ብኽልተ ዓበይቲ ዶዞራት ከም ዝስራሕ ገይርና። እዚ ጽርግያ እዚ ብድምር 212 ሰዓትን 45 ደቂቕን ናይ ዶዞር ስራሕ እዩ ወሲዱልና። ህዝቢ፣ ሰራዊትን ህዝብን ተደሚሩ ኣስታት 2500 ጉልበት ዝተኻፈሎ እዩ። ኣብ ገንዘብ፣ ኣብቲ ደሓር እኳ እነቕርቦ ጸብጻብ ክህሉ እንተኾነ፣ ልዕሊ ፍርቂ ሚልዮን ዝወሰደ እዩ። ብንጹር ኣብቲ ጸብጻብ ክቐርብ እዩ ማለት እዩ። በዚ ምኽንያት ነዚ ጽርግያ እዚ ክንሰርሕ ጸኒሕና፣ ሎሚ መዓልቲ ክውን ኮይኑ። ቅድሚ 56 ዓመት ዝተሰርሐ ግን ከኣ ኣገልግሎቱ ጎዲሉ ዝጸንሐ ሎሚ ክውን ኮይኑ። ህዝብና ኣብዚ ዓብዪ ጸገም እዩ ጸኒሕዎ። ካብ ሰንዓፈ 1500 ንሓንቲ ሸውዓተ ሸሞንተ እትሕዝ ማንኪና ሒዙ እዩ ክጓዓዝ ጸኒሑ። ኣብ ነፍሲ ወከፍ ተመቒልናያ ሸሞንተ ሰብ ትሕዝ እንተኾይና፣ 80ን ልዕሊኡን ዝኾነ ናቕፋ ይኸፍል ጸኒሑ። እዚ ክገብር ዘይኽእል ህዝቢ ኸኣ ኣሎ። ምክልኻል ብዝፈጠረሉ ዕድል ናይ ባኒ ዝበሃላ ማካይን ኣለዋ። ግን ብዕድመ ሰብ ጸጋ፣ ነፍሰ ጾራት፣ ቆልዑ 2 ሜትሮ 3 ሜትሮ ናብ ማንኪና ሓኺሮም ክኸዱ ክወርዱ ዘለዎ ደሮናን ዘይምቹእነትን ኣብ ውሕስነት እውን መጺኻ ክሳብ ክንደይ ጸጋሚ ምዃኑ ኩሉ ዝርድኦ እዩ። ሎሚ ነዚ ኩሉ ኢና ንሕና ራህዋ ፈጢርና ንበል ብዓቕምና። መንግስቲ ብፍላይ ንኡስ ዞባ ኣመሓዳሪ ወዲ ሽከር ብኹሉ ዓቕሙ እዩ ሓጊዙና። ኣብ ምኽሪ፣ ኣብ ሓሳብ፣ ኣብ መሰነይታ ወረቐታት ኣብ ዝደለናዮ፣ ዋላ መጀመርታ ዕለት 28 ወርሒ 8 ነዚ ጽርግያ እዚ ስራሕ ከነጀምር ክንመጽእ እንከለና፣ እንካብ ሩባ ነጻ ክሳብ እዚ ዘለናዮ ቦታ እዩ ብእግሩ ተጓዒዙ መምርሕን ምኽርን ናይ ስራሕ እናሃበና መጺኡ። ስለዚ ከምዚ ዓይነት ኣመሓዳሪ ክትረክብ እንከለኻ ግዳ ንሕና ተወለዲ ኮይንና፣ ወለድና፣ ኣሕዋትና፣ ኣዴታትና፣ ኣሓትና ኣብ ጸገም ወዲቐናሉ ዘለዋ ንቕድሚት ከም ንንህር፣ ከም ንጎየ እዩ ዝገብረና። ብርግጽ ኣብ ጉያ ምውዳቕ ኣሎ፣ ምድካም ኣሎ፣ ምስልቻው ኣሎ፣ ዕንቅፋት እውን ኣሎ፣ ይርዱ እዩ። ነዚ ዝገብሩ ሰባት እውን የለውን ማለት ኣይኮናን። ሰባት ስለ ዝኾንና ኩሉ ሰጊርናዮ። ነዚ ሓርፋፍ መንገዲ ሰጊርና ለማጽ ብምርጋጽ ነዚ ሎሚ በጺሕናዮ ዘለና ዓወት በጺሕና ኣለና። ስርዓት ምረቓ ጽርግያ ሩባ ናጻ መነኩሰይቶ ናብ ገዛእ ርእሱ ፍሉይነት ነይርዎ። እተን መልክዕን ጽባቐን ሃገር ዝኾና ኣዴታት ግርማ ኣልበስኦ። ወግዒ ድምቕምቕ በለ። ቀምታ ተሓሪሞም ኣለናልኪ ዝብሉ ሰራዊት ልምዓትን መኸተን እውን ጻማ ዝሰርሕዎ ክርእዩን ክምርቑን ናብቲ ዝተዳለወ ቦታ ኣቕንዑ። ወግዓዊ መደብ ፈለመ። ወይዘሮ ኣመተ ንጉሰን ኣቶ ተኪኤ ተወልደን ሪባን ተቖርጸ። ንምጅማር መስመር ኣውቶቡስ ሓራት ተበሰረ። ድሙቕ ጥሩምባ ኣውቶቡሳት ተሰምዐ። ህዝቢ ሓጎሱ ገለጸ። ኣለና ዓድና ቅድሚ ተቐይርና ናብ ቁሪ ናብ ዛሕሊ መዓለማና ፍሉ። ብኻልኣይ ስልማት ዝቕጽሎ ዘለና ምምሕዳር ንኡስ ዞባ ሰንዓፈ። ሕምባበ ጉያ ኣርክብ ከይትተርፍ እግሪ ክንቕየር ዕቤት ክቕጽል ኣለና። ቀጺልና ንኩባንያ መጓዓዝያ ሓራት። ብምቕጻል ንህዝባዊ ኣገልግሎት ቴክኒክ ዞባ ደቡብ ወኪል እንተሃልዩ። የቐንየልና ጸሓፊት ህዝባዊ ግንባር ንዴሞክራስን ፍትሕን ወይዘሮ ማሕበር ልምዓት ሩባ ዛራ ሰንዓፈ ፍኖተ ግርዓና። ሃብተ የለን። የቐንየልና ኣቶ ተኪኤ። ኣዛዚ ኣዛዚ ካልኣይ ብርጌድ ክፍለ ሰራዊት 17። ኣዛዚ ሳልሳይ ብርጌድ ክፍለ ሰራዊት 17። ኣንተ ወይ መግለጺ ክህብ ከሎ፣ ከም ማሽነሪ ጸብጺቦም ነይሩ። ሕጂ ኸኣ ነዚ ከም ሰማይን ምድርን ንሕና ምሳኺ ብኺዳን ንኸውን። የቐንየልና ኮሎኔል እስጢፋኖስ። ከም ሰማይን ምድርን። ፍሉይ ቃላት ተቐምጠሉ ኣቦ ልምዓት ዝብል ሓደ ናይ ክብሪ ህያብ ኣለዋ። ኣብ ሙሉእ ዕድመኡ ናይ ካልኣይ ደረጃ ተምሃራይ እንከሎ ጀሚሩ ናይ ሜዳ ዕድመኡ ገዲፍካ ካብ ናጽነት ጀሚርካ ን33 ዝኸውን ዓመት እውን ልሳኑ ብጀካ ልምዓት ዓዲ፣ ብጀካ ምእንቲ ዓዲ፣ ብጀካ ምእንቲ መሬት እዚ ከባቢ ካልእ ኣድሚጻ ዘይትፈልጥ ሓደ ኣቦ ልምዓት ኣለና። እዚ ኣቦ ልምዓት እዚ ኣብ ናይ ውልቁ መገሻ፣ ኣብ ናይ ሕክምና መገሻ፣ ዋላ ኣብ ናይ ካልእ ኩሉ ውልቃዊ ዋኒኑ ገዲፉ፣ ምእንቲ ህዝቡን ምእንቲ ዓዱን ንተወለድቲ ገዛ ዝዃኹሕ ብሓይሊ ናቱ፣ እዚ ሎሚ ተግባራዊ ኮይኑ ዘሎ ጽርግያ እንተወሓደ 100,000 ዝኸውን ካብ ዝተፈላለዩ ተወለድቲ ብናቱ ሓገዝ ኣኪቡ ዘምጸልና ኣቦ ልምዓት እዩ። እዚ ኣቦ ልምዓት እዚ ታሪኹ ኩሉ ግዜ ኣብዚ ህዝቢ እዚ ክፍለጥ ኣለዎ። ዋላ እኳ ከም ሰቡ 30 ዓመት ናጽነት ኣብቂዑ እንተመጸ ወይ ወዲኡ እንተመጸ፣ ሓርነታዊ ቃልሲ ወዲኡ እንተመጸ፣ ካልኣይ ቃልሲ ከምቶም ካልኦት ኣሕዋቱ ክቃለስ ዝጸንሐ፣ ሎሚ ዝተዓወተ፣ ሎሚ ንህዝቡ ራህዋ ዝፈጠረ ኣቦ ልምዓት ስለ ዘለና፣ ነዚ ፍሉይ ኣቦ ክቡር ኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ዓሊ ሽከር ከተስልመልና ወይ ክትህበልና ብትሕትና ንጽውዕ። ከም ባሕሪ ንፋስን ዝሰማማዕ የልና፣ ከም ማይን ከም ጸባን ዘይፍለ ውህደትና። ኩሉ ንዓኺ ንኸውን ንሕና። ኣለና ዓድና ቅጥኒ ተቐይርና፣ ናብ ቁሪ ናብ ዛሕሊ፣ መዓለማና ፍሉይ ንኾነኪ ልብሲ። ኣለና ዓድና ኣብ ሕምባበ ጉያ ኣርክብ ከይትተርፍ፣ እግርኺ ንቕየር ዕቤትኪ ክቕልጥፍ። ኣለና ዓድና። ኤረይ ዓደይ፣ ኤረይ ዓደይ። ከፍታ ንዘለል ጸናቢርና ሓይሊ፣ ኣድማስ ሰገርና ተቐይርና ንህቢ፣ ንሕና ብትሕቴኺ ልዕሌና ክሰፍሪ፣ ኩሉ ንኾነልኪ ስጋ። ርሒብ ዳስ ሓጎስ ካልእ መልእኽቲ ኣንጸባረቐ። ዝሰርሐን ዘልምዐን ዓይነት ህይወቱን ናብርኡን ከም ዝቕይር ኣመስከረ። እንግዶት ተቐረበ። ሽሻይ ወረደ። ኩሉ ብሓጎስ ተሰራሰረ። ቁም ነገርን ዛንታ ዓወትን ተገልጸ። ክብርቲ ጸሓፊት ህግደፍ ዞባ ደቡብ ብጸይቲ ኣመተ ንጉሴ፣ ዝኸበርካ ኣቶ ተክኤ ተወልደ ወኪል ኣመሓዳሪ ዞባ፣ ዝኸበርካ ሌተናል ኮሎኔል እስቴፋኖስ ኣዛዚ ክፍለ ሰራዊት 17፣ ዝኸበርካ ሓላፊ ኩባንያ ሓራድ ኣቶ ንጉሴ ገብረዝጋብሄር፣ ዝኸበርኩም ኣዘዝቲ ሰራዊት፣ ሰበ ስልጣን መንግስትን ግንባርን፣ ዝኸበርኩም ኣባላት ሓይልታት ምክልኻል ኤርትራ፣ ዝኸበርክንን ዝኸበርኩምን ተሳተፍቲ ናይዚ ጽምብል። ብመጀመርያ ኣብዚ ብምምሕዳር ከባቢ መነኮሰይቶን ኮሚተ ልምዓት ዝተዳለወ ጽምብል ምሳና ንምብዓል ካብ ቀረባን ርሑቕን ዝመጸኹም እንኳዕ ብደሓን መጸኹም። ሎሚ ብምኽንያት ምውዳእ ጽርግያ ሩባ ናጻ መነኮሰይቶ፣ ከምኡውን ምጅማር ኩባንያ መጓዓዝያ ሓራት ኣብ መስመር ሰንዓፈ መነኮሰይቶ ክንጽምብል ከለና እንኳዕ ሓጎሰናን ኣብዛ ኣብቅዓናን ክብል ይፈቱ። ነዚ ምዕሩግ ጽምብል ዝወደቡን ዘተግበሩን ኮሚቴ ልምዓት ሩባ ዛራ መነኮሰይቶ፣ ህዝቢ መነኮሰይቶ፣ ከምኡውን ኩሎም ምስኦም ዝተሓጋገዙ ኣባላት ሓይልታት ምክልኻል ልዑል ምስጋና የቐርብ። ዓድታት ከባቢ መነኮሰይቶ ኣብ ውሽጢ ድፍዓን ከባቢ ድፍዓን ስለ ዝነበረ፣ ንልዕሊ 20 ዓመታት ብሰንኪ ወራር ወያነ ኣብ ኲናትን ከልበትበትን ኣብ ዘይርጉእ ኩነታትን ከም ዝሓለፈ ዝዝከር እዩ። እዚ ሎሚ ንምርቆ ዘለና ጽርግያ ድማ ኣብ ልዕሊኡ ጎቦ ጠስነ ድፋዕ ጸላኢ ስለ ዝነበረ ውሕስነት ዝነበሮ መስመር ኣይኮነን። ቅድሚ ገለ ዓመታት ነዚ መደብ ከነተግብር ይትረፍ ዝሕሰብ እውን ኣይነበረን። ሎሚ ግን ሳላ መኸተን ጽንዓትን ናይ ብሉጻት መስዋእትን ሰላም ኮይኑ፣ ኣብ ልምዓትን መጓዓዝያን ከንሓስብን ከነተግብር ምብቃዕና ደጊመ ዮሃና፣ እንኳዕ ኣብዚ ኣብቅዓና። ማሕበር ምትሕግጋዝ ልምዓት ሩባ ዛራ መነኩሰይቶ ድማ ምስ ህዝብኹም ኮንኩም ንነዊሕ ዓመታት ዝጸዓርኩምሉን ዝሰራሕኩምሉን ዕላማ እንኳዕ ፍረ ቃልስኹምን ጻዕርኹምን ኣርእየኩምን ኣሕፈሰኩምን እናበልኩ ምስጋና የቕርብ። ነቲ ትወስድዎ ዘለኹም ሃገራውን ሕልናውን ተበግሶ ድማ ኣብ ካሊእ ልምዓታዊ መደባት እውን ክትቕጽልዎ ይላቦ። ዝኸበርክንን ዝኸበርኩምን ተሳተፍቲ፣ ህዝቢ ብከባቢ መነኩሰይቶ ኣብ ማይ መጓዓዝያ ሽግር ከም ዝነበሮን ንሰንዓፈን ንሰርሓን ብእግሪ ክሳብ 29 ኪሎ ሜተር ብእግሪ ክጓዓዝ ይግደድ ምንባሩን ዝፍለጥ እዩ። መንግስቲ ኤርትራ ሓደ ካብቲ ዕላምኡ ማሕበራዊ ፍትሒ ምንጋስን ምዕሩይ ዝርጋሐ ምርግጋጽ፣ ንርሑቕ ከባቢታት ቀዳምነት ምሃብ ስለ ዝኾነ፣ ነዚ ጽርግያ ብተበግሶ ግንባር እዚ ማእከል ተጀሚሩ፣ እቲ ዝበዝሐ ስራሕ ክስራሕ ከሎ፣ እቲ ዝተረፈ ዝነበረ ገለ ጸበብትን ዘይምቹኣት ቦታታት ድማ ብናይ ኮሚቴ ተበግሶን መደብን ብናይ ህዝብን ሰራዊትን ስራሕ ክስራሕ ተኻኢሉ ኣሎ። ኣብዚ ቀረባ እዋን እውን ነቲ ሽግር ናይ መራኸቢታት ናይ ሞባይል ዝነበረ ጸገማት ብኩባንያ ኤሪቴል ኣብ ምራራ ታወር ይስራሕ ስለ ዘሎ ኣብዚ ቀረባ እዋን ክፍታሕ ምዃኑ የረጋግጽ። እቲ ብኮሚተ ዝተገብረ ወጻኢታት ከምዚ ዝሰማዕናዮ ኮይኑ፣ እዚ ግንባር ማእከል ምስ ህዝባዊ ኣገልግሎት ቴክኒክ ዞባ ደቡብ መንግስታዊ ገራጅ፣ ግሬደር፣ ዶዘር፣ ትራስካቫተርን መካይን ዝተሳተፍዎ ስርሓት ተኻይዱ። ከምኡውን ክፍለ ሰራዊት 17 ምስ ህዝቡ ብጉልበት ተሳቲፉ። እዚ ብገንዘብ ክግመት ከሎ 1.5 ሚልዮን ናቕፋ ይኸውን። ብጀካ እዞም ዝተጠቕሱ መስመራት ኣብ ካልእ እውን ኣብ መስመር ሰርሓ ኣንበሰተ ገለባ፣ መስመር ፎርቶ ረኾይቶ፣ መስመር ዝግፈት ነድዌ፣ መስመር ሰንዓፈ ዓይጋ እውን ተመሳሳሊ ስርሓት ከም ዝተሰርሐ ይፍለጥ። ሓደ ካብ ኣባላት ኮሚቴ ከም ዝበሎ፣ ፋስ ዘይብሉ ቁሩጽ ይፈጥረሉ ንዝበሎ፣ ነቲ ብሓይልታት ምክልኻል ዝተገብረ ሓገዝ ዓቢ ምንባሩ ንምግላጽን ንምንጽብራቕን ዝተባህለ እዩ። እዚ መስመር መጓዓዝያ ብጀካ ንመነኩሰይቶ ንኣርባዕተ ምምሕዳር ከባቢታት ጨጋሮ፣ መዝባ፣ ቢሓት፣ ሩባ ነጻ ብቐጥታ ዘገልግል ክኸውን ከሎ፣ ንኽልተ ከባቢታት ድማ ብናይ ቀረባ ርሕቀት ከገልግለን እዩ። ዝኸበርክንን ዝኸበርኩምን ተሳተፍቲ፣ ስራሕ ጽርግያ ተጀሚሩ እምበር ኣይተወደአን። ሕጂ ኣብ ሩባታት፣ ፎርዲ፣ ቢንቶታት ምስራሕ የድሊ። መከላኸሊ ማይ ካናሌታት ምስራሕ የድሊ። ካልእ እውን ተወሳኺ ናይ ጽገና ስርሓት ዝካየደሉ ስርሓት ብሕጂ ይጽበየና ኣሎ። ኣብ መጨረሻ ነዚ ስራሕ ብዓወት ክዛዘም ካብ ዝጅመር ክሳብ ዝውዳእ ዝሰርሑ እዚ ግንባር ማእከል፣ ብፍላይ ድማ ጀነራል ተኽለ ክፍላይ፣ ኣዛዚ ክፍለ ሰራዊት 17 ምስ ኩሎም ኣባላቱን መሳርሕቱን፣ ህዝባዊ ኣገልግሎት ቴክኒክ መንግስታዊ ገራጅ፣ ከምኡውን ሓለፍቲ መጓዓዝያ ኩባንያ ሓራት ብቐጻሊ እናተመላለሱን ነቲ ሕማቕ ቦታታት ሓበሬታ እናሃቡን ነዚ መደብ ኣብ ፍጻመ ምብጽሖም ብስም ህዝቢ ንኡስ ዞባ ሰንዓፈ ምስጋና የቐርብ። ዘለኣለማዊ ዝኽርን ክብርን ንሰማእታትና። ዓወት ንሓፋሽ። ነቲ ድሙቕ ወግዒ ዝተኸታተሉን ዝሰነዱን ወከልቲ ኣገልግሎት ዜና ዘርኣይ ብርሃነ፣ ሸዊት ገብረብርሃን፣ የዕብዮ ባህታን መሓመድ ኣይፍራሕን ቃልን ድምጽን ተሳተፍቲ ክሰምዑ ገመድ ማይክሮፎን ዘርግሑ። ኣብዚ ባይታ እዙይ ክንደይ ሽግር ሓሊፉ እዩ፣ ክንደይ ሽግር ሓሊፉ፣ ብጣዕሚ፣ ብጣዕሚ፣ ብጣዕሚ። ስለዚ ግን ንሕና ሎሚ ኣብዚ ዘርእየና ኩሉ ዘብጽሐና፣ ኣነ ወዲ 77 ዓመት እየ እሞ፣ ብዝኾነ ኮይኑ ከዓኒ ካብ ሃይለ ስላሴ ሒዙ ክሻዕ ሎሚ እዚ ባይታ እዙይ ብዙሕ መከራ ስለ ዘሕለፈ፣ ዮሃና ንሃገርና፣ ዮሃና ንመንግስተና ንብል። መጓዓዝያ ብጣዕሚ እቲ፣ ሕጂ ብጣዕሚ ኢና ነመስግን፣ ብጣዕሚ እየ ድሕጎስ። ንዓታቶም ከዓ ነቶም ኣብ ደገ ደለዉ ኩሎም ኣጆኹም፣ ሕጂ እውን ዝተረፈ ብዙሕ ኣለና፣ ቢንቶ ኣለና፣ ናይ ሩባ ኣለና፣ ኣብዚ ገለ ኣለና፣ ብዙሕ ዝተረፈ ኣለና። ሕጂ እጃምናሲ ከምዚ ምስ መንግስትናን ምስ ሰራዊትናን ምስ ህዝብናን ተሓዋዊስናስ ክንገብር ብጣዕሚ ኢና ንብህግ፣ ብጣዕሚ ኢና ንደሊ፣ ክንገብር ከዓ ኣለና። ግቡእና እዩ፣ ንገብሮሲ ኣለና በቃ እየ ድብል። ግቡእና ስለ ዝኾነ ክንገብር ኢና። ኣምላኸ ኣብዚ ዘለናዮ ጸጋን ዕድመን ጥዕናን ይሃበና። ሃገርና ከዓ ብሰላም ትሸፈን። መርሆ በቃ ካብዚ እዚ ሕጂ መጺኡ ዘሎ ብርሃንሲ ሙሉእ ብርሃንን ሙሉእ ሰላምን ይግበረልና። እዚ መሓራትና ከዓ በቃ እዛ ሓራትሲ ተትርእዩ ብኣውቶቡስ እንዳመጻናሲ ብደርፊ ኢና መጺና። ካብ ኣስመራ ስጋብ ኣብዚ፣ ካብ ኣስመራሲ ሓራት መነኽሰይቶ ኣትያ እንዳበልና ኢና መጺና። ሕጂ ከዓ ብጣዕሚ እዩ ደስ ዝብል፣ ብጣዕሚ እዩ ጽቡቕ፣ ብጣዕሚ እየ ደመስግን። ብሓቂ እቲ ህዝብና ብጣዕሚ እዩ ሕጉስ። ህዝቢ መነኽሰይቶ ከዓ እንቋዕ ሓጎሰካ ብሎ። በቃ ጽዒሩ እዩ፣ ደኺሙ እዩ፣ ደልዩ እዩ ጽርግያ። ሕጂ እንቋዕ ሓጎሰካ ብሎ። ንዓኻትኩም ከዓ የቐንየለይ፣ ብጣዕሚ እየ ደመስግን። ተውሃበና ጸጋ ከቋርጨና ከም ዘይብሉ፣ ብጉድለት ጽርግያና እንተዘይኮይኑሲ፣ ብዝረኸብናያ ጸጋ እዛ ኣውቶቡስ እዚኣሲ ክትጎድለና ኣይብላን ኢና ንብል። ምኽንያቱ ከም ኣቀማምጣና መጠን ንሕና ዶብ ኢና፣ ደጀን ኢና ንባዕልና ብዘይቀልዓለም። ልክዕ እቲ ምክልኻል ቦታኡ ኣሎ። ኣብ ትሕቲ ምክልኻል ግን ህዝቢ እዚ እዩ ማለት እዩ። ህዝቢ ዘይብሉ ዓዲ እንታይ ትርጉም ኣለዎ ማለት እዩ። ንሶም ከዓ ንዓና ሪኦም ይጸንዑ። ንዓና ሪኦም ከምዚ ሕቦኒ ኢና ንኣምን። ብዝተኻእለ መጠን፣ ለበዋናሲ ወሰን የብሉን። ነዞም ኣሕዋትና ከዓ ብደገን ብዝዋላ ነዚ ስራሕ እዚ ከምዚ ተወፍዮም ከማን ከስርሑ ዝተገደሱ ኣሕዋትና ምስጋና እዩ ዝግብኦም። ከም ሓቂ መጺኻ ንሕና ሎሚ ለይቲ ኣብዚኣ ተወፊና ምሽ ኣለና፣ ህይወትና ኣንጠልጢልናያ፣ ግን ሕጉሳት ኢና። ንመን? ንዚ ህዝብና ማለት እዩ። ኣጋይሽና ብዝኸኣልናዮ ንኽንቅበልሲ ዋላ ሓንቲ ጸገም የለን ማለት እዩ። ብዝተኻእለ መጠን ከዓ፣ ምስጋናና ወሰን ኣይብሉን፣ ለበዋና ከዓ ወሰን ኣይብሉን። ክቡራት ኣጋይሽና፣ እንክርሑቕ እንክቐረባ፣ ስራሕኩም ወንዚፍኩም ንምምጻእ፣ ክንደይ ዕቅበት ቁልቁለት፣ ክንደይ ሓብዞቕ ተሸጊርኩም እናሃለኹም፣ ንኣና ከተሐጉሱ፣ ኣብዚ ብርሃን መዓልቲ ምሳና ክትውዕሉ ንምምጻእኩም ምስጋናና ብስመይን ብስም ወረዳ መነኩሰይቶን ወሰን የብሉን። ብምቕጻል እንተ ደኣ ኮይኑ ኸዓ፣ እዚ ጽርግያ እዚ እንካብ ዝወጠን እንካብ ዝጅመር ብውሑድ 40 ወይ 50 ዓመት ይገብር። እቶም ክቡራት ወለድና ጀሚሮምዎ ጸኒሖም፣ ግን መፈጸምታኡ ኣብ ሰዓት እዙይ ሻላ መንግስትናን ሻላ ምክልኻልናን ከኣ ተሓባበርና ኣብዚ ጉዳይ እዚ በጺሕና። ብርሃን መዓልቲ ተወለድና፣ ሓልሽ ውልደት ኮይኑ ተሰሚዑና። ካብ ትማሊ ሎሚ፣ ካብ ሎሚ ጽባሕ ዓይነት ህይወት ክቕይር ዘየቋርጽ ስራሕ ይሓትት። ተሃኒጹን ተጸጊኑን ንምረቓ ዝበጽሐን መስመር ኣውቶቡስ ሓራት ዝኣተዎ ምምሕዳር ከባቢ መነኩሰይቶ፣ ኣብ ህይወት ዜጋታት ክፈጥሮ ዝኽእል ምዕባለ ብቐሊል ዝግለጽ ኣይኮነን። ተዓሚሙን ተሳሊጡን ዘሎ ስራሕ እውን ዘተባብዕ እዩ። መንግስቲ ነቲ ተሪፉ ዘሎን ዝዓበየን ስራሕ ህንጸት ዓበይቲ ቢንቶታት እውን ክስዕብ ምሕጽንታ ናይቲ ህዝቢ እዩ። ካብ ትማሊ ሎሚ፣ ካብ ሎሚ ጽባሕ ዓይነት ህይወት ክቕይር ዘየቋርጽ ስራሕ ይሓትት። ተሃኒጹን ተጸጊኑን ንምረቓ ዝበጽሐ መስመር ኣውቶቡሳት ሓራት ዝኣተወ ምምሕዳር ከባቢ መነኩሰይቶ፣ ኣብ ህይወት ዜጋታት ክፈጥሮ ዝኽእል ምዕባለ ብቐሊል ዝግለጽ ኣይኮነን። ናይ ገድሊ።